ሽሞይ ንጉሰ አባዴ ዝበሃል ኣብ ክልል ትግራይ ኣብ ዞባ ሰሜናዊ ምዕራብ ወረዳ መደባይ ዛና ጣብያ ሓክፈን ቁሸት ደርሸም ኢና ዘለና። ኣነ ስርሓን ሓላፍነተይን ናይዚ ጣብያ ናይ ሕርሻን ገጠር ልምዓትን ናይ በዓል ሞያ ሕርሻ እየ። ኣብ ቁሸት ደርሸም ኢና ዘለና። ኣብ ናይ ቁሸት ደርሸም ካብ ብጣብያና ደረጃ ካብ ዘለዋ መራሕቲ ስድራ ደቂ ኣንስትዮ ሓንቲ ዝኾነት ሞዴል መራሒት ስድራ ጓል ኣንስተይቲ ወይዘሮ ለተብርሃን ግደይ ዝሰርሐቶ ጥሙር ናይ ሕርሻ ስራሕቲ ቀፂልና ክንርኢ ኢና ማለት እዩ። ይኸዋ ታሕታይ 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 ወይዘሮ ለተብርሃን ግደይ እግዚኣብሔር ይመስገን። ዳሓንዳ ውዒሎ ዳሓኒ ኢና። እግዚኣብሔር ይመስገን ፅቡቅ እዩ ዘሎ። ወይዘሮ ለተብርሃን ናትኪ ሞዴልነት ናትኪ ተመክሮ ከመይ ጌርክ ኢኽ ናብዚ ደረጃ እዚ ወፂሕኽ ዘለኺ? ንኸማኸ ዝመሰላ መራሕቲ ደቂ ኣንስትዮ ተሕልፍ እዮ ሓሳባት ፍቓደኛ ዲኺ? ኣነ ኣብ ትግራይ ዘለዋ ደቂ ኣንስትዮ ከማይ ሞዴል ክኾና እንዳተንቀሳቀስኩ ከስተምህረን ፍቓደኛ እየ። እሞ ወይዘሮ ለተብርሃን ኣብዚ ናይ ጥሙር ሕርሻ ኣብ ስነ ዘራእቲ ኣብ መስኖ ኣብ ሃፍቲ እንስሳ ኮታስ ኣብ ኩለ መዳይ ጥሙር ሕርሻ ሞዴል ይኺ ሞዴል ዝኾንኩሉ ሚስጥር እንታይ እዩ? ከመይ ጌርክ ኢኽና ሞዴል ነተሰጋገር ክኢልኪ? እስቲ ንኸማ ክትመሰላ ደቂ ኣንስትዮ መብራህርህ ተትብልና። ሸውንዓሪ እወ ንሄለ እዩ ዝዓተር እናዘረአናያ ትርእዋ ዘለኹም ቅፅል ኣቢላ ድማ መሻ ጣፍ እኒትልና እያ ብመስመር ተዘርአት ኮመደረ ተሰባረቐ እኒሄሉ እዩ። ት እኒኦም ቆልዑ እዚኦም ሕግዛ ክእዮም ዘለዋ ደቂ ክእየን ደቂ እየን እዚአን ኣብቲ ስራሕ እውን ሕግዛን ኣለዋ። ንዓ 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 ንዓንቺ ተምሃረ እየን ኩለን ይምሃራ እየን። ኣብ ትርፊ ሰዓተን ኣብ ትርፊ ሰዓተን እየን ዝሕግዛኒ ምሁረአን ግን እናተምሃረ እዚኣ እውን ናተይ ጣፍ እያ ቁንጮ እያ ትበሃል ዘርኣ ተማሂርና ብግብርና ተማሂርና ምሩቕ ዘርኢ ምፅኢና ዝዘርአናዮ እዩ። ኣዘራርኡ መስመር እዩ ብመስመር ኢና ዘርእናዮ ብጣዕሚ ፅቡቅ ውፅኢት ክበና ኢልና ኢና ተስፋ ንገብር። ኣብቲ ናይ ዘራእቲ ዘሎ ናይ ዕፉንን ኣብ ናይ ዓተር ነዛሪእካ ብዕልቦ እንዳልዕልካ ዓተር ምዝራእ ብጠሊ እውን ርኢና ኣለና። ኣብዚ እውን እቲ ናይ ጣፍ ቁንጮ ዘርኢ ፅቡቅ ርኢና ኣለና። ካሊእ ድማ ናብቲ ናይ ተወሳኺ ናይ መስኖ ስራሕቲ ከይድና ክንርኢና ማለት እዩ። ኣራይሺ ኣረ ለተብርሃን እዛ ማይ እዚኣ ነቲ ቆዋም ተኽሊ እውን ስትያ ሓጋይ እውን ጣፍ ምስዓ ፀድክ እውን ዓተር ዘርኢ ስቲ ኢልክ ተኣኽለክ ድያ እዛ ማይ እዚኣ ማለት እዚኣ ትሪኢ ኣለኻ። እዚኣ ሓደ ስፍሓት ኣለዋ ካልኣይ ዕምቆት ኣለዋ እዩ ዕምቆት ኣለዋ ማይ ሓይሊ ኣለዋ እዩ ምስታ ሓይሊ ምህላዋ ምስታ ተወሳኺት ባስካ ብቲ ዘላ እታ ባስካ ክትጓደል ተደልያ ታብዚ ወሲድና እውን ናብኡን መልኣይና ሓጋዚት ትኸውን እያ ነቲ ቆም ተኽሊ ነቲ ሕምብልቲ ነቲ ሽጉርቲ ገለ ኣንስትዮ ታብኡ ትርፊ ማያ ድማ ናብ ዘሎ ዓፂድካ ዝለዓል እኽሊ ዓተር ድማ መሸ ኣውፅኦ ብሞተር የስትየላ እዩ ዘርእላ እዩ። እምበኣር ናብቲ ናይ መስኖ ጓር ኣትክልቲ ኣቲና ኣለና። እንታይ እንታይ እየን ምሪተን ዘለዋ ኣብዚ መስኖ እስቲ ዝርዝር ኣቢልክ እንተ ትገልፃልና እስቲ እንታይ እንታይ እዮም ዘለዎም ዝቆም ተኽሊ እንታይ እንታይ ጥቕሚ ረኪብ ኩሎም ንተመልከልቲ ዝርዝር ኣቢልክ እንተ ትገልፅልና እዚ ኣባካዶ ይበሃል ኣራንሺ እውን እኒሄ ለሚን እውን እኒሄ ተፈላለየ ዓይነታት እኒሄ ጎሾ እውን እኒሄ እዩ ኩሉ ተፈላለየ ዓይነት ኣብዚ እውን ኣለዎ ባሎንጓ ኣብ ውሽጢ ኣሰባሪቕና ዘርእናየ ናይ ክረምታዊ ድሓር ክሳዕ እዚ ዓፂድና መሽና ሕምልቲ ክሳዕ ንገብረሉ ባሎንጓ ኢና ዘርእናየ ዘለና ተፈላለየ ግን ኩሉ ኦምቲ ተኽሊ ይሄድና እዩ።
ኣብዝናይ ምርባሕ እንስሳ ኣብ ከፍቲ ዘሎ ጨጋሪት ምቕያር ዘሎ ኩነታት ናይ ከባቢ ዓሌት ቀይርኪ ብናይ ብጋይት ናይ ፀባ ውፅኢት ንክትረክብን ጠስሚ ውፅኢትን ረኪብኪ ናብ መሸጣ በቂዕ ከለኺ ኣብዘን ናይ ከፍቲ ኩነታት ዘሎ ሓደ ሓደ ንተመልከትና ተቕርዩ ሓሳባት እንተሃሊ እወ ካብተን ዝነበራ ኢለን ዘይረብሓ ናይ ዓዲ ከፍቲ ካብ ኤክስቴሽን ልቓ ሓንፂ እየ እዚአን ተመረፃ እየ ገዚአ ካብተን ናይ ዓዲ ግን እዚአን ዝሓሻ ፃበአን እውን ውፅኢተን ፅቡቕ እዩ ፃበአን ሸይጠ ጠስሚ እውን ሸይጠ ቆልዑ የምህር እየ ቆልዐ እውን ይዕቢ እየ ሕይ ድማ እዚአን ቁሩብ ክልተ ሰለስተ ኮይነን ኣለኒና ተን ዝሓሻ ናይ ኣማሪካ ዝበሃላ ዘለዋ ቁሩተይ ታብአን ድማ ዝሓሻ ኣለዋ ናብአን ክቕይረን ዝብል ሓሳብ እዩ ዝኒሄለይ ካብኣተንስ ውፅኢቱ ውፅኢተን ንሳተንን ቁሩተይ ዝሕሻ ሓንቲ ኣሲርካ ብግቡእ ቀሊብካ ውፅኢት ዘለዎ ፀባ ውፅኢት ዘለዎ ጠስሚ ዝርከባ ንሳ ስለ ዝኾነት ቅንስ ኣቢለን እዚአን ሸይጠ ድማ ናብታ ናይ ኣማሪካ ክኣት እየ ዝብል ትልሚ እዩ ዝኒሄለ ደርሆ እውን ሓሙሽተ ደርሆ እየ ካብ ግብርና ኣምፅአ ምሩፃት ዓሌት እየን ኣይጨጫሓን ብንቋቑሖ ኢና ንጥቀም ካብኡ ካሊእ ናይ ድቓላ ናይ ዓዲ ኣምፅአ ድማ ካብቲ ናውተን እንቋቑሖ ድቓላ ድማ ኣብ ዝኒሄ ኣዳቂለዮ እቲ እንቋቑሖ ንስ ካብተን ናይተን ሓሙሽተ እንቋቑሖ እናሸጥኩ ንቢሮ ንደፍተር ዋላ ንቆልዑ እውን ንዕቋር ንደስ ዝበለና እንቋቑሖ እውን ንጥቀም ኢና ና ወይዘሮ ልተብርሃን ካብ ናይ ጥሙር ሕርሻ ጥሙር ፓኬጅ ካብ ዘራእቲ ካብ መስኖ ካብ ናይ ሃፍቲ እንስሳ ካብዚኣቶም ተረቢሕኺ ናብራ ክመሓይሽ ከለኺ ከመይ ኢኽ ናብራ ክመሓይሽ ዘለኺ ካብቲ ናብራ ክ እንታይ ዓይነት ለውጢ ኣምፂእ ከለኺ እሞ ብሕርሻ ናብራ ይቀይረ ፅቡቕ እዩ ዘለኹ ፅቡቕ እየ ዘለኹ ፅቡቕ ስለ ዝኾንኩ እውን ሕማቕ ገዛ ነይሩኒ ገዛ ቀይረ ክልተ ክፍሊ ገዛ እየ ሰሪሐ ዘለኹ ክልተ ክፍሊ ገዛ ሰሪሐ ኣብ ፅቡቕ ደረጃ እየ ዘለኹ ናብራይ እውን ኣመሓይሸ እየ ካብቲ ዝነበረ ናይ ቀደም ካብቲ ናይ ቀደም ዝነበረ ሕማቕ ናብራ ሎሚ ፅቡቕ ናብራይ ቀይረ ፅቡቕ እየ ዘለኹ ፅቡቕ እየ ዘለኹ ትሪኦ ዘለኻ ናይ ቀደም ዝነበረ ሕማቕ መናውሮን ናይ ሎም መናውሮን ኣብ ምንታይ ናበይ ኣበይ ናበይ ክረኻ ሎሚ ደቀይ ኣብ ፅቡቕ ኣብ ቤት ትምህርቲ ከይዶም ፅቡቕ ይምሃሩ ካብ ቤት ትምህርቲ መፅኦም እውን ፅቡቕ ገዛ መነባብሮ ፅቡቕ ምግቢ ፅቡቕ እናበልዑ ፅቡቕ እናተኸድኑ ፅቡቕ እናሰተዩ ትረኻየ ፅቡቕ እየ ዘለኹ ደቀይ እውን ኣብ ብርሃን እዮም ዘለዉ ፅቡቕ መነባብሮ እየ ዘለኹ ኣብ መሓይሸ እየ ካብኡ ብምቕፃል ድማ ገዛይ ከመይ ከም ዘለዉ ሓደ ሶላር እኒሄሉ እዩ እታ ሶላር እያ ኣብ ፀሓይ እያ ትሰርሕ ዘላ ሶላር መብራህቲ ድኔተ እያ ባያጋዝ እውን ሕጂ ተኣታት የድኒ ይኹ እየ ባያጋዝ እዚኣ እያ ቀሪበ ኣለኹ እዚ ናይተን ከፍቲ ዒባ ናብዚኢት እየ ማይ ገረ ይብፅብጦ ማይ ገረ በፅቢፀ ተዓፅያ እያ ዘላ ከፊተ ናብቲ ጉድጓዲ ኣቱ ካብኡ እቲ ትቦ ድማ ቦ ገይሩ መፅ እዩ ዘሎ ናብዚ በዚ ገይሩ ተቐቢሩ ናብ ገዛ ኣትዮ ኣሎ ከፍ ኢለ ብደንቢ ሕጉስቲ ኮይነ ፀብሐይ ክሰርሕ ላፋይ ከላፉ ቡናይ ከፍልሕ ሰላር እውን እቲ ባያጋዝ እውን ተኣታት እየ ክትጅምር ቀሪባ ኣላ ይሕይ እሞ ወይዘሮ ለተብርሃን ብሓባ ኣጠቃላሊ ኣብቲ ናይ ሕርሻ ጥሙር ፓኬጅ ስራሕቲ ኣብ ስነ ዘራእቲ ኣብ መስኖ ኣብ ናይ ሃፍቲ እንስሳ ዝተፈላለዩ ስራሕቲ ሰሪሕኺ ሞዴል ኮንኪ ገዛ ኸውን ካብ ሕማቕ ናብራ ናብ ዝሓሸ ናብራ ተለዊጥ ከለኺ እዚ ብጣዕሚ ፅቡቕን ሞዴል ኮንኪን ደቂ ክተምህረለኸ መራሕ ስድራ
በዓልት በዓል ገዛኺ የለን ከምቲ ዝጠቀስክልና ማለት እዩ መራሒ ስድራ ኮንኪ ደቅኽ እንዳመሓደርኪ ደቅኽ እንዳምህርኪ ሞዴል ኮንኪ ንኸማ ክትመሰላ ደቂ ኣንስትዮ ተመሓልፊ እዮ መልእኽቲ እንታይ እኒሀ እዎ እሞ ከምቲ ዝረአኻዮ እንተ ናይ ሕርሻ ኣብ ሕርሻ እንተ መስኖ እንተ ኣብ ምርፅት ዓልየት እንስሳ ኣብ ዳይ ደርሆ ከምቲ ኣነ ኣታኣታትየ ናብራይ ልውጠ እየ ዘለኹ ናብረአን ክልውጣተን ደቂ ኣንስትዮ ኣብ ትግራይ ዘለዋ ደቂ ኣንስትዮ ኩለን ከምቲ ኣነ ናብራይ ልውጠ ኣብ መሓይሸ ደቂ መሃይረ ዝኒኹ ከምኡ ከም መሓይሻ ደቀን ከምህራ ናብረአን ክልውጣ ኣብ ዝኾነ ተፈላለየ ናይ ሕርሻ ናይ መስኖ ናይ እተዋታት ኩሉ ዘሎ ተኣታትየን ተን ደቂ ኣንስትዮ ንክሰርሓ ከምቲ ኣነ መራሒ ስድራ ኮይነ እናተቃለስኩ ናብራይ ኣመሓይሸ ደቀ ኣምሂረ ዘለኹ ከምኡ ከምህራ ብጣዕሚ ዓብዪ ተስፋ እዩ ዘለኒ ዓብዪ ተስፋ እዩ ዘለኒ ኣነ ከምቲ ከማይ ክኾና ከምቲ ኣነ ኣመሓይሸ እየ ዘለኒ ከመሓይሻ ብተፈላለየ ኣብ ናይ ሕርሻን ገጠርን ልምዓት ዘሎ እተዋታት ተኣታትየን ከማይ ናብረአን ከመሓይሻ ከመሓይሻ እየን ዝብል ዓብዪ እምነትን ተስፋን እዩ ዘለኒ ሞ እምበኣር ወይዘሮ ወለተ ብርሃን ግዜ ክሰዊእኺ ናብ ሞዴልነት ዝቕየርክሉ ጥሙር ሕርሻ ኣብ ዝተፈላለዩ እተዋታት ሕርሻ ኣብ ዝተፈላለዩ ናይ ውሽጢ ገዛውቲ ናይ ሞዴል ስራሕቲ ግዜ ክሰዊእኺ ዘርአኽና ብሽሞይን ብሽም ወረዳይን ብጣዕሚ እየ ዘመስግን ይቕኒየለይ ኒልና ክብረት ይሃበልና ኣነ እውን ኣመስግንኩ እየ እሞ ብሓፈሻ ኣነ ኣጠቃላለ ዘመሓላልፎ መልእኽቲ ከም ወይዘሮ ለተብርሃን ግደይ ሞዴል ናይ ጣብያና ካብተን ዘለዋና መራሒ ስድራ ደቂ ኣንስትዮ ሞዴል ናይ ጣብያና ኮይና ትሰሪሓቶ ዘላ ኣብ ናይ ጥሙር ሕርሻ ኣብ መስኖ ኣብ ምሩፃት ዓሌት ካብቲ እንስሳ ኣብ ዘራእቲ ኮታስ ምስ ሓዱሽ ቴክኖሎጂ ምስ ባዮጋዝን ምስ ሶላርን ኣተሓሒዛ ገዛ ለዊጣ ደቃን ንባዕላን ተለዊጣ ኣብ ዝሓሸ መናውሮ ከም ዘላ ኮይና ካልኦት ከባቢታት ዘለዋ ደቂ ኣንስትዮ መራሒ ስድራ እውን ከም ለተብርሃን ኣብ ከባቢአን ዘሎ ናይ ኤፍቲሲ ስራሕቲ ምስ ሰሙያ ሕርሻ ተረዳዲአን ተማሂረን ብተግባር ኣብ ገዝአን ለዊጠን ናብረአን ዘመሓየሻ ክኾና ተመክሮ ካብ ወይዘሮ ለተብርሃን ግደይ ክወስዳ መልእኽተይ የመሓልፍ ይቐኒ።